እግዚአብሔር ይመስገን አጂ ኻሙጻ አይደልነ ህልውና ኻይደል አለሁ ንበለ ኢየሱስ ጎይታ ይራሃዳና ማያ ሳክሬለ ለበጀለ ባዳና ማያ ሶክሮዲ ያላባሲያ ሃሌሉያ ኢራብና በአይን ማያት ከም ትናፍቅ ከሙኻ ነብሰይና አኻ ሃሌሉያ ወአምላኽ ትናፍቅ ነብሰይና አምላኽና ትህያው አምላኽ ትጸማ አላህ ሃሌሉያ አይደልነ በጽሒኻ ምምላስ አይደልነ በጽሒኻ ምምላስ አይደልነ በጽሒኻ ምምላስ መንፈስ ቅዱስ መንፈስ ቅዱስ ወተይሃድ አይደልነ አቲኻ መውፃ እስከ ሕዋተይ ምስ መዝሙር ድሰማ ማዕሳ አይደልነ አቲኻ መውፃ አይደልነ አቲኻ መውፃ መንፈስ ቅዱስ ሎሚናይ መንፈስ ቅዱስ ምትንካፍ ይደሊ አለሁ ናይ እግዚአብሔር ህልውና በህይወተይ ከዓዝዝ ይደሊ አለሁ ሎሚ ምንጋፍ ናይ እግዚአብሔር ይደሊ አለሁ ኃይል ይደሊ አለሁ ክሕደስ ይደሊ አለሁ ክዕጠቕ ይደሊ አለሁ ትብል ነፍሲ ነቲ ኣብ ውሽጣ ዘሎ ኣምላኽ ትጸባበዮ ሃሌሉያ ሰዓታ ጊዜኣ ንእግዚአብሔር ተሃቦ ሃሌሉያ ትናፍቆ ሃሌሉያ ናይ እግዚአብሔር መንፈስ ናይ እግዚአብሔር መንፈስ ከይተንከፍካኒ ከይዳሰስካ ከቶይ ምለስ ናብ ዝመጻኽው ምድሳስካዩ ምትንካፍካዩ ነፍሰይ ትደልዩ ከይተንከፍካኒ ከይዳሰስካኒ ከንቶይ ተስለ ካብ ዝወደክዎ ምትካፍካዩ ምድሳስካዩ ነፍሰይ ትደልዩ ከይተንከፍካኒ ከይዳሰስካኒ ከቶይ ምለስ ዝመጻኽዎ ከይተንከፍካኒ ከይዳሰስካኒ ከቶይ ትስእ ካብ ዝወደክዎ ምትንከፍካዩ ምድሳስካዩ ነፍሰይ ትደልዩ የሕዋተይን መንፈስ ቅዱስ ዕድል ናሃቦ እሱ ሓሊፉ ዳዓይ መንፈስ ዮ ሃሌሉያ ናይ መንፈስ ቅዱስ ምትንካፍ ኃይል መንፈስ ቅዱስ ኃይል መንፈስ ቅዱስ ኃይል መንፈስ ቅዱስ ዋቦ ድደኸመት ነፍሲ እግዚአብሔር ብለሰብኽያት ዝተመላለሰት ነፍሲ እግዚአብሔር ኣብ ሕርቃን ዝቀነየት ነፍሲ እግዚአብሔር ኣብ ጓሂ ዝቀነየት ነፍሲ እግዚአብሔር ሕጂ ከምኡ ኢላ ከይትወፅእ እግዚአብሔር መንፈስ ቅዱስ ክብርኻ ክረኽባ ጸልይ ኣለኹ ህልውናኻ ክረኽባ ጸልይ ኣለኹ ምጽንናኻ ክረኽባ ጸልይ ኣለኹ ናይ እግዚአብሔር መንፈስ ዌልካም ሆሊ ስፒሪት እግዚአብሔር ህልውና ናይ እግዚአብሔር ኃይል ናይ እግዚአብሔር ምጽንና ናይ እግዚአብሔር ምሕዳስ ሓረርታ ትሑታት ትሰምዖ ንልቦምን ተበርትዖ ጽሑፍ እዩ
حررتا እግዚአብሔር አባታን አኻት ደሊ ነፍሲ حررታ ፈውስኻ ትጽበ ነፍሲ حررካ ናትካ ኢድ ትጽበ ነፍሲ حررካ ቃልካ ትጽበ ነፍሲ ትሰምዖ ይኻ ጎይታ ባናት ንልቦሞን ተበርትዖ ይኻ ጽሑፊው አይደሊነ በዚኻ ምምላ አይደሊነ በዚኻ ምምላ አይደሊነ በዚኻ ምምላ መንፈስ ቅዱስ ሕይወተይ ሃድስ መንፈስ ቅዱስ ሕይወተይ ሃድስ አይደሊነ አቲኻ ምውፃእ አይደሊነ አቲኻ ምውፃእ አይደሊነ አቲኻ ምውፃእ መንፈስ ቅዱስ አቲኻ ምውፃእ አይደሊነ ዝብል ሰብሎ ማዕት ናትካ ምሕዳስ ይደሊ ኣለኹ ድምፅኻ ክመፀኒ ይደሊ ኣለኹ ኣብ ኩነታተይ ክትረአ ይደሊ ኣለኹ ነብሰይ ክትብርትዕ ክርኢ ይደሊ ኣለኹ ዝኸበደኒ ካባይ ክቕንጠት ክሪኦ ይደሊ ኣለኹ ናይ ቃልካ ስልጣን ኣባይ ክዓይ ይደሊ ኣለኹ ምሕዳስ ክኾነለይ ይደሊ ኣለኹ ይባሃድያሞስ መንፈስካ ጥራሕ ዝገብሮ ካልእ ዘይገብሮ እዩ ጎይታ ባናት ይሕቶና ንስኻ ጥራሕ ጎይታይን ኣምላኸይን ትበጽሖ ንምድሪ ትበጽሓን ዕልቕልቕ ተብላን ጽሑፍ ይባናት ብመንፈስካ ምዕልቕላቕ ይኹን በኢየሱስ ብኽብርኻ ምዕልቕላቕ ይኹን በኢየሱስ ብህልውናኻ ምዕልቕላቕ ይኹን በኢየሱስ እግዚአብሔር መንፈስ ወአምላኽ ንስኻ ኢኻ አምላኸይ ነፍሰይ ኣብ ድሩቕን ጽምዑን ቦታ ኮይኑ ንዓኻ ነፍሰይ ንዓኻ ትጸምእ ኣላ ከም ተባህለ ጎይታዬ እዚ ጉባኤ እዚ ርዌቱ ንስኻ ኢኻ ገንዘብ ኣየርውየን እዩ ጎይታ ባናት ወፃኢ ኣየርውየን እዩ እግዚአብሔር ባናት ናይዚ ዓለም ነገር ኣየርውየን እዩ ነዚ ህዝቢ እዚ ጎይታ ባናት ንስኻ ጥራሕ ኢኻ ዘጽግቦ ነዚ ህዝቢ እዚ ጎይታ ባናት ኣብ ገዝካ ናይ ሓጎስ ጽጋብ ኣሎ
Silence and dance and
تركبلو إجابتالو ملعت بغلو أبتي يسوسي تركبلو إجابتالو ملعت بغلو أبتي منفسا تركبلو إجابتالو ملعت بغلو أبتي يسوسي تركبلو إجابتالو ملعت بغلو أبتي منفسا تركبلو إجابتالو ملعت بغلو كندي باهي بلا أي معدراتك كندي باهي بلا معدراتك كندي باهي بلا كاتونا كنتست قدوسا لعدفلك لتغورك لعدوسي سبروها فكرك يبري كله يفسس يعطونا كتست قدوسا عقلك نتبورك عطسي سبروها بالمخا يبعي كله يفسس معدراتك كندي باهي بلا معدراتك كندي باهي بلا قدوسا لعدل كانت بورك لعدسي سبروها بالمخا يبري كله يفسس يعطونا كتست قدوسا لعدل كانت بورك لعدسي سبروها بالمخا يبري كله يفسس سيف حبنا إلا ونتكايو تعمي هوتي مهلا ونتكاي مرسينا حتاي عبتي يسوسي تركبلو إجابتالو ملعت بغلو عبتي يسوسي تركبلو إجابتالو ملعت بغلو منفسا تركبلو إجابتالو ملعت بغلو أبتي منفسا تركبلو إجابتالو ملعت بغلو أبتي يسوسي تركبلو إجابتالو ملعت بغلو መንፈስ ቅዱስ ዘለው ሐርነት ከም ዘሎ مفتاح كم زلوا هللويا كافت صحف زنببنايو أب هيوتنا ريناينا كلنا تمكروا لنا سب تمكرونا نايزمان فسسي أزمان فسسي كتسأنا عنا ريناينا أزمان فسسي كحدثنا رينا لنا أزمان فسسي كبرت عنا رينا لنا أزمان فسسي عقل قواننا رينا لنا نرئي لنا كرئي وننا يسوس بيتايو هللويا أب هيوتنا زدعمنا يوينا نزارب زلنا زرعنا يو دخيمنا أبزبلنا له تحللنا أبزبلنا له نابوكن قرب كلنا حيل تعتقنا كم كان أسب كنا زتلوتنا له زتكيرنا له هللويا آمين هجوك أب كرمي دوكن بلي حواتي كلتنا أيكونن حيلنا أيكونن بتأقو يسوس قويتاي بمنفسو يسوس قويتاي كابو يسوس قويتاي
ቦዩ ኢየሱስ ጎይታዩ ኖዩ ኢየሱስ ጎይታዩ ኢየሱስ ተባረክ አምላክና አብይ ህወቴ እግዚአብሔር አብዩ እግዚአብሔር ልዕል ነገራትና እዩ እግዚአብሔር ልዕል ኩነታትና እዩ እግዚአብሔር ልዕል ትንሰምዖ እዩ እግዚአብሔር ልዕል ትንሪኦ እዩ እግዚአብሔር ህወቴ በመንፈሱ ከጸናና አማኸልናለሁ ነዚ ዘአምን መናለሁ ሃሌሉያ ሎሚ ናሃንት ነፍሲ መልእክት ለኢየሱስ ጎይታይ አነሲ አይካልኩን ትብል አማኸል ባህሪ ዘለኹ አነ ይናወጽ ዘለኹ ኩነታተይ በርቺ እንሎ አይካለኔ ዘለኹ ተስፋይ ቀቢጸለኹ ጸሎተይ ዶንጊንሎ ትብል ነብስላ ሐዋርያ ጳውሎስ እንታይ ኮይኑ መስሉኩም አብይ ግብረ ሐዋርያት ኩላና ንፈልጦ ታሪክ የህዋቴ አፍት መርከብ አፍትናወጸሉ ዘነበረት ጊዜ ንሱ በዓሉ ተስፉ ድቀበጸሉ ምድሃን ነብሱ ድቀበጸሉ ቃል እግዚአብሔር ናቡ መጽዩ በዛ ለይት እዚያ ኢሉ ኢየሱስ ክርስቶስ ጎይታይ መልአክ እቲ አነ ዝናቱ ዘገልግሎ ሃሌሉያ አብጥቃይ ደው ኢሉ ጳውሎስ አብ ቅድሚስ ቄሳር ደው ክትብልኻ እዞም ምሳኻ ዝሰግሩ ንዓቶም አብኢድካ ሂበካኤ ስለዚህ እንታይ ነው አይትፍራህ መርከብ ክብስበር ይኽእልዩ ማዕበል ክናወጽ ይኽእልዩ ጳውሎስ ግና ነቲ ተጸዋዓሉ ዕላማ አምላክ ክፍጽሞ ኢየሱስ ጎይታይ አነኻ በዝቃል እዚ አብዝ ጉባኤ እዚ ይዛረብ ኣለኹ ማዕበል በዚሁ ክከውን ይኽእልዩ ወጀብ በዚሁ ክከውን ይኽእልዩ ክትናወጽ ትኽእልኻ እቲ እግዚአብሔር አባኻ ዝበሎ አብ ሃዳርካ ዝበሎ አብ ደቅኻ ዝበሎ አብ ህይወትካ ዝበሎ ነገር ግን ከይተፈጸመ አይተርፍን እዩ አይተርፍን እዩ ጳውሎስ ክጽዋዕ ከሎ ኣብ መንገድ ደማስቆ ብጸዳል ብርሃን እግዚአብሔር ክጽዋዕ ከሎ ኣብ በረኻ ኣብ ባህሪ ክሰጥም ኣይኮነን ጸዊዑ ስሙ ጼሩ ክኸይድ ንሕዛብ ወንጌል ክሰብኽ ኣብ ቅድሚ ሮማ ኣብ ቅድሚ ቄሳር ደው ክብል ተጸዊዑ ሎሚ ኣነ ይዛረብ ኣለኹ ኣብዚ ጉባኤ ጸሎተይ ኣይስማዕኒ ዝብል ኣነ ተስፋ ቀቢጸ ዝብል ደኺመ ዝብል ተዓሊለ ዝብል ሰብ ነቲ ጥቓኹም ዘሎ ሰብ እግዚአብሔር ምሳኻዩ አጆኻ በሉ ኢየሱስ ጎይታይ እግዚአብሔር ምሳኻዩ አጆኻ በሉ ሃሌሉያ እግዚአብሔር ምሳኻዩ አጆኻ እንታይ ልዎም መስሉኩም መጪው አቱም ሰባት ይልዎም አቱም ሰባት ቃል መስመጸ ተፈልዩ አነ ዙ ጉባኤ ይብላለኹ ጉባኤ አድሚቅና እልልና ጣቂና ሙጻ ዘይኮነ እዚ ቃል እዚ ህይወትና ዝቀይር ቃል እዚ ቃል እዚ ዘመንና ዘሳግረና ቃል አነ ጉባኤ ከድምቃይ ዘረብን ህይወቴ እዚ ቃል እዚ ሐቂዩ ምቅባሉኻ ኦመን ኢየሱስ ጎይታዮ ሃሌሉያ ቃል መስመጸሉ እንታይ ልኩም መስሉኩም ከድኩም እንደሪኹም ይፍለዩ አጆኹም ክብል ይጀምሩ ጳውሎስ ኣብ ማእኸል በረኻ ኮይኑ ኣብ ማእኸል ባህር ኮይኑ ከምዛ ነፍስ ዘይብሉ ከምዛ ህይወት ዘይብሉ ሲ ነቶም ዝናወጹ ዘለው ብልኡ ህዱ ዝጠፍ የለን ካባኻትኩም አምላኸይ ተዛሪቡኒ ኢልዎም ኢየሱስ ጎይታይ አምላኸይ ተዛሪቡኒ እዩ አምላኸይ ተዛሪቡኒ እዩ አቱም ሰባት ይልዎም ኢየሱስ ጎይታይ ሃሌሉያ አነ እቲ ዝበለኒ ከም ዝገብሮና አምላኽ ያምኖይ ስለዚህ እንታይ ልዎም አጆኹም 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 አሜን ካብ ኬንያ አምጪው ካብ ኡጋንዳ አምጪው ካብ ኢትዮጵያ አምጪው ካብ ሱዳን አምጪው ካብ ግብጽ አምጪው ኣብ ካናዳ ይገድፈካል ክንጠፋሉ ዝግባአና ከተማታት ነይሩ እዩ ክንጠፋሉ ዝግባአና ሃገራት ነይሩ እዩ ዝተኣሰርናሉ ሃገራት ነይሩ ህወቴ ኣብኡ ግን እግዚአብሔር ምሳና ስለዝነበረ ሰጊርና ኢና ኣብ ካናዳ መጪኻ ደቅኻ አይብልዑን እዮም አሜን ኣብ ካናዳ መጪኻ ጸጋኻ አይብልዓን እዩ ኣብ ካናዳ መጪው ኃይልኻ አይደክምን እዩ ኣታ ህዝብ አምላኽ ኣነ ዛረብ ኣለኹ ዋ ኣነ ዳተበላሽ እንዲ ኣበይ ዲበጽሑ ትብል ኣለኻ እግዚአብሔር ንምስክርነት ደው ከብል እዩ እቲ ዝሓለፍካዮ ጎደና ንምስክርነት ክኸውን እዩ እቲ ዝሓለፈ ጎደና ንምስክርነት ክኸውን እምበር አይብልዓን እዩ አይብልዓን እዩ አይብልዓን እዩ ክንጠፊሉ ኣምጻናን ካብቲ ክንጠፋሉ ዝግባአና ከተማታት ኣብዚ ክንዋሓጥ ኢሉ ኣምጻናን ኣብዚ ደቅና ክጠፉ ኣምጻናን ኣብዚ ክንብላ ኣምጻናን ሃሌሉያ ክጠፍ ተትኸውን ኬንያ ምጠፋኻ ነርካ ክጠፊ ተትኸውን ኡጋንዳ ምጠፋኻ ነርካ ክትነብሩ
ክነብረሉ ዘይምቹ ኩነታት እግዚአብሔር አስኪሩም ጭካ ኣብ ካናዳ እግዚአብሔር አያጥፋአካን ይታሰብ እግዚአብሔር ኦሞንያቱም አዋቴ ከቢዱ ዲው ሓዳር ዲ ከቢዱ ቆሎት መባይ ዲ ከቢዱ ኩነታት ዲ ከቢዱ ጽና እግዚአብሔር ይመስገን እቲ ተዓልፎ ዘለኻ ኩነታት ንምስክር ክኾን ኢየሱስ ጎይታ እታ ዝደሃናላ ደሴት ካመዲት ከም ትበሃል ሽው ፈለጥና ኢየሱስ ክርስቶስ ጎይታ ተጨጊያም ምስከዱ ስዲ ኣብ ደሴት ሃሌሉያ ተመከራካ ተጨጊዩ ኣብ ኢየሱስ ከጸጋካ እቲ ዘድህን ኢየሱስ ምዃኑ ክትፈልጥ ኢኻ ንስኻ ዘይኮነ ሕዝቢ ክፈልጥ ኢየሱስ ጎይታ ነቲ በረኻቲ ሰጊሩ ኣብ ቅድሚ ሮማን ይደው ኢሉ ጳውሎስ ንኢየሱስ ይመስኪሩ ጳውሎስ ኣነ ኸነዚ ተሓልፎ ዘለኻ ኣነ ንመን ይዛረብ ኣይፈልጥን እግዚአብሔር ግን ብሓይሊ እዚ ኣብ ውሽጠይ ስለ ዘሎ ክዛረቦ ኢየሱስ ጎይታ እዩ ነው ሓሊፍካ ግን ክትምስክር ኢኻ ነው ሓሊፍካ ግን ክትምስክር ኢኻ ብኩነታትና እግዚአብሔር ኣይድረትን እዩ ኣሕዋተይ ክነምልኾ ኢና ሃሌሉያ ደጊምኩም እስከ በሉለይ ደጊምኩም በሉለይ ሃሌሉያ ኤባሳክራሽ ይራህዱና ማለስ ደጊምኩም በሉለይ ነቲ ምሳኹም ዘሎ ኣጆኻ ኣምላኽ ምሳኻ ይበልዎ እቲ ሰብ ክርከብ ይማእኸል ኣሕዋተይ እቲ ሰብ ክርከብ እቲ ማዕበል ዝበርትዖ ሰብ ክርከብ ይማእኸል ኣጆኻ እግዚአብሔር ምሳኻ ይበልዎ ሃሌሉያ
ጀምሮ በዙፋኑ ያለ ዘላለም የሚኖር የከበረ
ندبتي زنعاقو حمل خوي نترسي مأزل هاليلويا يسوس غويتا نتي عبي غويتا حمل خوي بفتوم زيرتا حمل خوي ندبتي زنعاقو حمل خوي نترسي مأزل ندبتي زنعاقو نسو رئيس معزن كونه قال مسكن نتم زطافو إشنتي نتم نعمن جنانتايو هايلا أملاخ يسوس كريستوس غويتايو نازو غويتا زي كبر نوعي خنا مسكانا نوعي خنا سجدات نوعي خنا ናይ ጸሎትን ጊዜን ናይ መዝሙር ጊዜን እግዚአብሔር አምላክና ዝተመስገነ ይኹን ኢየሱስ ጌታ እዩ እግዚአብሔር ምሳና እንተ ዘይነብር ሲ ይበል እስራኤል እግዚአብሔር ምሳና እንተ ዘይነብር ሰባት ክትስኡና ከለው ሓርቆቶም ኣብ ልዕሌና ክነድድ ከሎ ሽዑ ብህይወት ከለና መዋሓጡና ሽዑ ዕቡያት ማያት መጥሐለና وحيز بالعل نفسنا موحزه شعو عبيات مايات بالعل نفسنا محلفون هيرهم نفسنا كم عوف كم مفنطرا هدانا ياملطت مفنطرا تبتك نحناون ناملطنا رديتنا بسمتي سماين مدرن زغبره እግዚአብሔርዩ رديتنا بسمتي سماين مدرن زغبره እግዚአብሔርዩ ክብርና አምላክ ይኹን بسلامن بدحانن كنهلو كنعتو كنوص كنواساوس ازي كاب እግዚአብሔር كوينو هو بحقي ابي محلنا احواتي ابي محلهم انا هيوتي يفلطاي ابي محلهم حفتناون كم وقت لنا صنيحه كبرنا املاح يكون اتين منጫቶ اسنانوم كنكون زي وفينا نخبرو كنكون دوزه بلنا እግዚአብሔር كبرن اسمو يكون እንኳዕ በሰላምን በደሓንና ቤተ እግዚአብሔር መጻኹም ክብርና አምላክ ይኹን እዚ ጴኒኤል ቤተክርስቲያን እዩ ለመጀመሪያ ጊዜ ናብ ቤተ እግዚአብሔር ዝመጸ ናብ ጴኒኤል ቤተክርስቲያን ዝመጸ ጋሻን ተላአለና ኮይኑ ሰላም ክድብለኩም ክነላለየኩም እስኪ ለመጀመሪያ ጊዜ ዝመጸ ጋሻን ተላአለና ኢት ክሪኤ እግዚአብሔር አምላክ ተመስገነ ይኹን اسكي حوي كابي كم زمصاخان شمكان اسكي نغرنا برهانه كاب لندن قعد حن مصاخا برهانه يسوس غيتاي قال لنا كلطف لكم كي حلفكم كبرنا املاح يكون دقيمه انقع بدحن بسلام نمصاخم مدباتنا نمزخخار زاكل كل غزي ربع كاب ساعه 6 ناي وانجيل اغلغلوت علينا احواتنا ابز مصيوم زصليلو كومون وصيوم وانجيل زمسكرولو سلازي اذا دما ناي كلاتنا عييو كلاتنا ابزي اغلغلوت زي نساتف كومون قدام كاب ساعه 5 زجمر ناي صلوتن ناي املخون غزي فلي ناي صلوت غزي علينا سلازي كلاتنا ابزنا يصلوت ጊዜ نحبر كم زنريو دما سنبت كاب ساعه 9 تجمر قداماي ابره كومون كاب 11 فرقان تجمر كالا ابره كومو سالسا ابره كاب ساعه 5 تجمر
ኣገልግሎት ናይ ቃል ኣምላኽን ናይ መዝሙርን ከምኡውን ናይ ኣምልኾን ጊዜ ኣለና ስለዚ ኩላትና ኣብዚ መደባት እዚ ሰባት እናዓደምና ኩላትና ድማ ኣብ ዝጥዕመና ጊዜ እናዓደግና ንሳተፍ እግዚኣብሔር ይባርኽኩም ከምኡውን ኩሉ ጊዜ ሶኒ ሶሉስ ሐሙስ ካብ ሰዓት 8 ናይ ጸሎት ጊዜ ብዙም ዝመሓላለፍ ኣለና ኣብዚ እውን ኩላትና ክንሳተፍ ቤተ ክርስቲያን ትዕድም ዓርቢ ንደቅና ካብ 13 ዓመት ንላዕሊ ዝኾኑ ብዕድሚኦም ዝተዳለወ ካብ ሰዓት 6 ፈረቓን ዝጅምር ኣገልግሎት ኣሎ ስለዚ ኩላትና ድማ ደቅና ካብ 13 ዓመት ንላዕሊ ዝኾኑ ሰዓት 6 ፈረቓን ዓርቢ ኣብዚ ነምፃ ኢና ኢየሱስ ጎይታ እዩ ፍሉይ መተንባህታና ድማ ናይ ባይብል ኮሌጅ ናይ መጽሓፍ ቅዱስ መጽናዕቲ ክንመሃር እንደሊ ኣብ ዝቐረባ ጊዜ ክጅመር ስለ ዝኾነ ኩላትና ክንመሃር እንደሊ ብድሕሪት እናኸድና ንመዝገብ ኢና ንዝመጽእ ዘሎ ሰንበት ድማ ናይ ፋይናንሻል ሪፖርት ናይዚ ዓመት እዚ ኣብቲ ዘሎ መደባትና ክንበብ እዩ ስለዚ ንዝመጽእ ዘሎ ሰንበት ናይ ፋይናንሻል ሪፖርት ናይ ዝሓለፈ ዓመት ክንበብ እዩ እግዚአብሔር አምላክ ዝተመስገነ ይሁን ከምኡውን ሎማዓንቲ ድሕሪ ፕሮግራም ከምቲ ተነጊሩና ዝነበረ ኩልኻትኩም ኣጋይሽ ቅድሚ ኣብዚ 2 ዓመት ዝመጻኹም ዝግባእ እንግዶት ዘይተገበረልኩም ብምኽንያት ኮቪድ ተደናጊዩ ስለ ዝነበረ ኣብዚ 2 ዓመት ከምኡውን ቅድሚኡ ዝመጻኹም ግና እንግዶት ዘይተገበረልኩም ኣጋይሽ እንተለኣለኹም ሎማዓንቲ ድሕሪ ፕሮግራም በዚ ድሕሪት ኩላትና ንትረፊና እግዚአብሔር አምላክ ዝተመስገነ ይሁን እዚ ሰርዐ እግዚአብሔር እዩ በዚ ኣዝዩ ባህ ይበለና ኢየሱስ ጎይታ እዩ ስለ ህዝብናን ስለ ሀገርናን ክንጽልይና ቅድሚኡ ግን ሓንቲ ነገር ክብለኩም እግዚአብሔር እዚ ሓርነት እዚ ሂቡና ከም ድላይና ንኣትወሉ ንወጻሉ ነምልኸሉ ንጽልየሉ ንዝምረሉ እዚ ግበራ ኣይትግበር ዘይንበሃለሉ ኢየሱስ ጎይታ እዩ ካብ ዝዓቢ ነጻነት የለን ግናኸ በቲ ሓደ ወገኑ ከዓ ከምዚ ዓይነት ነጻነት ረኺብካ ከዓኒ ነዚ ነጻነት እዚ ከይትጥቀመሉ ዝገብር ናይ ሰይጣን ሓይል ኣሎ ስለዚ ኣነ ንስኻትኩምን እዚ ዓይነት እዚ ቻሌንጅ ክህልወና እንከሎ ኣብ ቤት እግዚአብሔር ምምፃና እቲ ዝዓበየ ክብርና ኣምላኽ ይኹን እዚ ዕድል እዚ ሂቡና ከዓ ስለ ሃገርናን ስለ ህዝብናን ክንጽሊና ካብ ዘለናዮ ተሲእና ንጸሊ ኢየሱስ ጎይታ እዩ ቅዱስን ዘላለማውን ዝኾንካ እግዚአብሔር አምላኽና ነመስግነካ ኣለና ጎይታ እግዚአብሔር አቦ ኣነና ኣሕዋተይን ኣብ ቅድሜኻ ደው ክንብል ንስምካ ክንጽውዕ ብመንፈስካ ድማ ክንመላለስ እዚ ዕድልን እዚ ዕጫን ሂብካና ኢኻ እሞ ነመስግነካ ኣለና እግዚአብሔር ጎይታ ሰራዊት ኣይ ብሓይልናን ኣይ ብክእለትናን እግዚአብሔር بጸጋኻን ብምሕረትካን ይሞ ነመስግነካ ኣለና ስለቲ ዝሃብካና ሓርነት ተመስገን ስለቲ ዝሃብካና ኩሉ እግዚአብሔር ነመስግነካ ኣለና በዛ ሰዓት እዚኣ ድማ ኣብዚ ሕብረት እዚ ብምህላውና ተመስገን ንኽብርኻ ክንከውን እዚ ጌርካና ኢኻ እሞ ነመስግነካ ኣለና እግዚአብሔር አቦ ዝተወለድናላ ሓዲግናያ ዝመጻና መሬት ሓዲግናያ ዝመጻና ህዝቢ ኣሎ ንስኻ ግና እግዚአብሔር ትጥምታ ኣምላኽ ትርኢ ኣምላኽ ትምልስ ኣምላኽ ኢኻ እሞ ኣባኻ ንምዕቆብ ብዝሓለፈ እግዚአብሔር ርኢናካ ኢና ካብ ጸልማት ከተውፅእ ናብ ብርሃን ክትመልስ ወንጌልካ ከጸናንዕ ርኢና ኢና እሞ ስለቲ ዝሓለፈ ዝገበርካ ይኹሉ ተመስገን ጎይታ እግዚአብሔር ሞሳ ንመልስ ህዝቢ ክትገብረና ንጸልይ ኣለና ሕጂ እውን እግዚአብሔር ናባኻ ንዕቆብ ኣለና ናባኻ ንጥምት ኣለና ጎይታ ከምቲ ዝሓለፈ ሰናይ ንህዝብኻ ግበር
ጎይታ እግዚአብሔር ስለ ተሃገርቲ ብዙሕ ተዛሪብካ ኢኻ ብዙሕ ተስፋ ሂብካና ኢኻ እሞ ከምቲ ዝበልካዮ ናይ ወንጌል ደሴት ትኾን ሰላምካ ዝዓርፈላ ቤት ትኾን ሰላምካ ዝውሕዘላ ሃገር ትኾን እግዚአብሔር ወንጌልካ ዝስበኸላ ሃገር ትኾን ንብለካ ኣለና ንዓ ተሪፋን ጎረባ ብትኸውን ሃገር ትኾን ንብለካ ኣለና بسلامك ملأيان بلك لنا بفقرها ملأيان بلك لنا እግዚአብሔር ወይታ እግዚአብሔር ከም ዝሓለፈ እሙኒ ኻሞነ መስክነካ አብናትካ ነገር ኩሉ ድማ አይነ ጠራጠሪኒና ከም ዝኸውን መስክነካ ለና ከይኮነ ሁሉ እግዚአብሔር ተመስገን ብለካ ለና ክኸውን ይሞነ መስክነካ ለና እኖ እግዚአብሔር ምስኮነ ድማ ደዊልና ስም ከንጽውዕ ከነመስግን ክትረዳና እንጽልያለና ጎይታ ስኻ ዓቢኻ ጎይታ ስኻ ሰናይኻ እግዚአብሔር በመሕረት ጥምት አምላክኻ ሞነ መስክነካ ስለ ተሪፉ ዘሎ መደብና ኩሉ እግዚአብሔር ንዓኻ ንህብ በስም ኢየሱስ አሜን something that I've experienced when I've been like having a relationship with God, and I wanted to tell you what I've been experiencing and what I've been doing. So I wanted to share with you like what is faith, but yeah, what is faith actually? But the thing I wanted to share with you is that what is faith actually? Well, faith is believing in things without seeing. Do you have faith, all of you? Do you? I mean it. Because with faith, everything is possible. If you believe. Do you believe? Do you believe? Amen. Because if you have faith, anything is possible. Anything. In the name of Jesus Christ, anything is possible. If you believe, anything is possible. If you believe in your prayers, if you believe that God has a plan for you, if you believe that God will watch over you, anything, I tell you, anything is possible. Nothing is impossible, but everything is possible with God. If you believe. Anything is possible. Anything. If you have faith, by grace you can do anything. You just need Jesus. Jesus, if you have Jesus, he is there always with you. He is always there to show you the way. All you have to do is believe. You need to have faith. Faith, that's all you need. You need the shield of faith. Remember when Paul talks about in Ephesians chapter 6, he says that we should wear the armor of God, that we should have the shield of faith, the breastplate of righteousness, the helmet of salvation. We should walk in the path that God wants us to walk in. We need to have faith in Jesus Christ. Without faith, we are nothing. Without believing in Jesus and having him in our everyday life, you are nothing, I am nothing, everyone is nothing. That's why we need Jesus every step of the way. When we walk with him, he is in us and he is with us. All you have to have is faith. You need to have the shield of faith, and in the name of Jesus, you wipe away every darkness in his name. And in his name, with the shield of faith, you walk and you stand firm in his name. You keep going, and faith tells you, do not give up, do not sleep. And it tells you, wake up, sleeper, do not sleep on the ground. For the devil, he is like a thief. He will come to you and he will just
take you away, and he will just completely separate you from God. But you do not want that. So you always have to have the shield of faith. In his name, the devil will just immediately run away from you. He will run away from you because you have faith and because you believe in Jesus and that he is always with you. So I will ask you again, do you have faith? Do you believe in Jesus that he is always with you? Do you believe that he will walk with you? Do you believe that he will guide you? Then you have faith in him. كلاتنا ملእኽቲ ጳውሎስ ናብ ሰብ ኤፌሶን ምዕራፍ 1 ክነውጽና ኤፌሶን ምዕራፍ 1 ካብ ፍቕዲ 3 ክሳብ 14 ዘሎ ክፍሊ ብስም ኢየሱስ ክርስቶስ ክነንብብና ታ ሎማዓልቲ ንሪኣ ቅንዲ ክፍለና ግን ቁጽሪ 13 14 ከውን እዩ እግዚአብሔር ይመስገን بفلايون أباسر تسلست زلا هانت قال كندرينا እግዚአብሔር ይመስገን در أوصينا خوينا نخبر عالم لا كلاتنا خبزلنا يحاف كنبلن يامو ኤፌሶን ምዕራፍ 1 ከፍቅድ 3 ከ14 خننببينا
بسم يسوع كم ببوي أتي بمنفساوي بركة زبلة بكريستوس غيرو أبسمايات زبارخنا أملاخن أبوغيتانا يسوع كريستوسن بروح يخون كم تبفقري أب قدمي قدوسان منكب زي بلوم انتخن كون قدم مسرات عالم بو زهارينا بتفقر بو زصقونا نوداسي كبري صقو بفتاو فقادو بيسوع كريستوس نرسو ولود كنكونو قدم مدبنا بو بدمو مدحان مالت كم تحبتي صقو هدغت حطيات አለና كمتي بو زمدبو سمرتو نتمستير فقادونا فلطنا نتناي ملأت زمنات مغابينت اب سمايات زلون ام مدر زلون اب كريستوس من تقللسي بكل طببن بكل امرونت تصقو ابانا او حازو ننا قدم بكريستوس تسفا زغبرنا نوداسي كبرو من تخنكون نحنا بتغلو كمت مغري فقادو بحسابو زغبر قدم تمدبنا نتقدل رستي بو رخبنايو نسخاتكم ون بو قال حقي ناي مدحانكم وانجيل مسمعهم بو مسامنكم بناي تسفا منفس قدوس تحتمكم نسو نمدحان طريتون وداسي كبرو اربون رستنايو نصلي كلاتنا እግዚአብሔር ይመስገን ሃሌሉያ ጽር ጸሎት ንጸልይ ወይታ መንፈስ ቅዱስ ለመሆን ቃሉ ከከፍተልና የእንትና ከከፍቶ ሃሌሉያ ለዘላለም አምላክ ቅዱስ እግዚአብሔር በጎይታ በክርስቶስ ኢየሱስ ስም ነመስግነካለና ስለዚህ ሰዓት ስለዚህ ጊዜ ክብርን ምስጋናና አኻ ይሁን ክንዝምር ከነምልኸካ ጎይታ አቤትካ ዘአኻኸብካና ናብዚ እግዚአብሔር አቦይ በኢየሱስ ክርስቶስ ስም ቅዱስ ስምካን አምጽዋ ናብ ጸጋ ዙፋንካን ምቅራብ እግዚአብሔር አቦይ ነፍስ ወከፍና እዚ እድል ስለዝሃብካና እዚ ምህረት እዚ ጸጋ ስለዝረኸበና بشم ኢየሱስ ክርስቶስ ደግምና ነኽብረካለና ጅድማ ንጽሊ እግዚአብሔር አቦይ ቃልካ በኢየሱስ ክርስቶስ ስም መቂልካ ክትበና ቃልካ ክትቆርሰልና ክትዛረበና በኢየሱስ ክርስቶስ ስም እግዚአብሔር አምላኸይ ንጽሊ ያለና እዚ በመንፈስካ መግላጽ ተጻፈ በመንፈስካ ድርጊት ተጻፈ ቃል ሎምድማ በኢየሱስ ክርስቶስ ስም በመንፈስ ቅዱስካ ከበረሃልና በመንፈስ ቅዱስካ ረዳአና በመንፈስ ቅዱስካ ምስተዋል ክንረክመታን በኢየሱስ ክርስቶስ ስም ንልምነካለና ወይታ አብዝ ቤት እዚ መንፈስካን ህልውና ካን ከገዝ በኢየሱስ ክርስቶስ ስም እግዚአብሔር አቦይና አይዝዛረብ ንሁላትና ንሰም መንፈስካ ሆይና ክንሰም በኢየሱስ ክርስቶስ ስም እግዚአብሔር ንሁሉ ነገራትና ክትቆጣጸሮ ንጽሊ በኢየሱስ ክርስቶስ ስም ስለተህበና ቃል አብይወትናውን ቃልካ ስለዘምጾ ለውጥ ሁሉ ቀድምና ነመስግነካለና በኢየሱስ ክርስቶስ ስም አሜን ወይታ ይባርኩም ቆፈሉ እግዚአብሔር ይመስገን አብ ዘሐለፈ ሰሙን ካብ ቲቶስ ምዕራፍ 3 ሓደ ሐሳብ ሪና ነርና ኣብተናይ አመታዊ ንሪኦ ዘለና ብዛዕባ መንፈስ ቅዱስ ብዛዕባና ንርኢ ዘሎና ናይ ዘሐለፈ ሰሙን ንሽተይ ሰመራይዝ ክገብረልኩም ቶም ዘይነበርኩም ድማ ክትሕዝዎ መታን ዳህራይ ናብታ ናይሎም ማልቲ ክፍልና ድማ በፍላይ ኤፌሶን ምዕራፍ 1 ቁጥር 13 ዘሎኽን መጽና ብዛሐለፈ ዝራእናዮ ቲቶስ ምዕራፍ 3 ሓንቲ ጥቅሲያ አቡ ካብ ዘሎ ብዛዕባ መንፈስ ቅዱስ ትዛረብ ነገር ግን ነታ ሓንቲ ጥቅስ ጥራይ ከመዛ ስለዘይደለኹ ንሁሉ ኣብቲ ከባቢ ዘሎ ካብ ቁጥር 1 ክሳብ 8 ዘሎ ክፍሊ ሓቢርና ሪእናዮ ነርና ከዘኻኽረኩም መታን ቁጥር 1 ቁጥር 2 ጳውሎስ ወደይን ዝብሎ መንፈሳዊ ወዱን ዝኾነ ቲቶስ ሓደ ነገር ክገብር እዩ ዘዘኻኽሮ ቁጥር 1 እንታይ ልዎ ተዘርዚርናየን 7 ነገራት እየን ንሓለቁን ስልጣናትን ክግዙ ሓደ ንመራሕቶም ክእዘዙ ክልተ ንሰናይ ግብር ዘበለ እተዳለው ክኾኑ 3 ንሓደኳ ከይጸርፉ 4 ተባአስቱ ከይኮኑ 5 ልኡማት ሻድሸይቲያ
ለውሃት ዘበለን ሁሉ ሰብ ከሪዩ ዘሪዩ ከሆኑ አዘክሮም ይሉ ዚን ነገራት ዚን ሸውዓት ተዘርዘሮም ነገራት አመንትነ ዝኸሪዩ መታን ኣብ ህይወቶም እዚ ዲስፕሌይ ድኸውን ክረአ መታን ንስኻ አገልጋሊኦም ቲቶስ አዘኻኽሮም ይሉ ዳራ ኣብ ቁጥር 3 ህጅት ዝኾናዮ እዩ ኣብ ቁጥር 1 2 ስንሕተቶ ዘለና ኣብ ቁጥር 3 ምልስ አቢሉ ካብ ከመይ አይነት ኩነታት ወይ ድማ ብዘይ ክርስቶስ እንታይ ከም ዝነበርና ከዘክር ከሎ ጳውሎስ ንገዛ እርሱ አቡ የእትዩ ኩል ጊዜ እቲ ጉድ ኒውስ ወንጌል ብስራትዩ ጉድ ኒውስ ድኸውን ሲ እቲ ሓደ ታሪኩ እንድህር ፈሊጥና እዩ ስለዚህ ጳውሎስ ደጋጊሙ ኩል ጊዜ ናብ ድሕሪት ምልስ የብለና እዩ ኣብ ቁጥሪ 3 ሸሞንተ ነገራትን በብኽልተ ድማ ፔርጌርና 4 ሐሳባት ካቡሪና ነርና ቀደም ዝነርና ይሉ ነናውን ቀደም ሲሉ አያሱ ዘይ እዙዛት ክልትዩ ኣብ ሓደ አሻን ከምዝ ናይ ልቦና ጉዳዩ ናይ አእምሮ ጉዳዩ ዘይ ምእዛዝ ድብሎ ድማ ናይ አክሽን ጉዳዩ ስለዚህ በክልትዩ አይነት መንገድስ አያሹ ነርና ዘይ እዙዛት ድማ ነርና ይሉ ቀጽሉ ድማ ክዛረብ ከሎ again ነት ነገርት ዲፐር ኮስዶ ከሎ ስቂልና አሽና ጥራይ ወይ ድማ ዘይ ምርጫ ይዝገብርልና ዳይ ምእዛዝ ንገብር ሪቤሊየስ ድኾና ጥራይ ዳይ ኮነስ መንፈሳዊ ነገር ድማ ብድህሪው ከም ዝነበረ ድማ ክረዳ ከሎ ስንታይሉ መስለኩም ግጉያት ድማ ንብዙህ ፍትወትን ስጋን ትምኒትን እተገዛእና ይብሉ ግጉያት ድብሎ ኣብ እንግሊሽ መጽሐፍ ቅዱስ ዲሲቭድ ድኾና ማለት እዩ ሓደ ሰብሲ ቀደም በክርስቶስ ኢየሱስ ኣብ ዘይ ነበርናሉ ጊዜ ሲ ዲሲቭድ ኮይና ነርና ተታሊልና ነርና ድማ ደስ ብለና ጥራይ ንገብር ዳይ ኮናስ አይተረዳና ንምበር ተአሲርና ግዙአት ከም ዝነበርና ድማ ይዘክረና እጂ ቀደም ግዙአት ካብ ነበርኩም ሲ ሕጂ ግን ሓራስ ለዝወጻኹም ነዚ ባህርነት ድግበሩ ናይ አምላኽ ነገራሲ ግበሩዎ እዩ በተሃደ ነገር ኣብ ዘጻአት ምዕራፍ እስራ ተን 10 ትእዛዛት ክትቀሳ ከለዋ እታ ራበኢት ትእዛዝ ንሰንበት አኽብር እትብል ምክንያቱ አምላኹን በታሻበኢት ማልት አሪፉ ነሩ በትብል ምክንያት ያቀሪባ ኣብ ዘዳግም ከቅርባ ከሎ ግን ደሴም ክደግሞ ከሎ ነታ again ታራበኢት ትእዛዝ ንሰንበት አኽብር አኽብል ከሎ ምስምንታ ያታሂዙ መስለኩም ድማ ኣብ ዘዳግም ክደግማ ከሎ ቀደም ኣብ ግብጺ ባሮት ከም ዝነበርኩም ዘክሩ ኣብ ግብጺ ሰንበት ያና አምላክ ከምልኸ ክትብል አይትኸል ነርካ ኣብዚ መንኩብካስ ሸቦጥ አይዓርፍ ማን ይሉካ ሰንበት ማን ይሉካ አምላክ ክትቀድስ ተንስዳይ ድብለካ ነሩ ህጂ ግን ነፃ ሆይንካ ከለኻሲ ሃራ ገይሩካን ከሎስ ንአምላኽ አምልኮ ብዝብልዩ ዝመጽ ስለዚህ ኣብዚ ድማ እሱራት ከም ዝነበርና ይዘክረና ዘን ህጂ አቀድሙ ዘርዘርና የሸውዓተ ነገራት ንምግባርሲ ዝገዝአና ስለዚህ የለኮይ ህጅና አምላኽ ደግብር አይነት ህይወት ክህልወና ድኽእል ንምንታዩ ገዛኢ ካል የብልና ካልወናን የብልና ኢየሱስ ክርስቶስ ጎይታዩ ቀጽሉን ድማ ብግፍአትን ቅንዓትን እንነብር ፍንፉናት ናሐድህድና እንጻላእ ነበርና ይሉ ቅንዓት ክፍአት ዝነበረና ክልተ አታሃይዙ ዳራይ ድማ ናሐድህድና እንጻላእ ፍንፉናት ድማ መስቀል ናብ ላዕሊ ጥራይ ደይኮነስ ናብ ዝጎኑን ሆሪዞንታሉን ሲ አታሪቁና ተደለይተ ሰባት ሕጂ ፍንፉናት ዘይኮናስ ክርስቶስ መጽኡ ስለዘድሃነና እዚ ኮይኑልና ዘሎ ካብዚና ወጪና ይሉና እቲ እዚ ሁሉ ድማ ዝተገብረ ብመን ከም ዝኾነ ክነግረና ከሎ አጸቢቁ ክረዳእና መታ ብግብር ጽድቂ አይኮነን ካብ ምንታይ ይደአሉ ካብ ቁጥር 4 ክሳብ 7 4 ምክንያታት ነጊሩናል እዚ በህያውነት እግዚአብሔር በፍቅር እግዚአብሔር በምህረት እግዚአብሔር በጸጋ እግዚአብሔር ዝተገብረ ነገራት ይሉና እንታዩ ከተገሩልና ሕጂ ዚአያ ናብዛና ኢሎም ማልተ ተምጻንሞ ጽቡቅ ጌርኩም ሃዙኒ
ክልተ ነገራት ተገይሩ ይዝብለና ክንድህን ከሎናስ بمحصاب حدش لدتن بمحداس منفس قدوس محصاب تغيرولو بمنفس قدوس دما حدش لدت تغيرولو ابناي حدش ترغم تغرينيا دما تريخم داغم لدت دما يبلو زقداماي لدتنالو كالا اي لدت دما نغويتان كريستوس يسوس زتقبلنالو مالتو خوينولو هجي كريستيان ابوشتو نغويتان كريستوس يسوس كريستوس كأمن كقبلوا خلص أبوشتوس تفتصم زغونا نجرال دقاوي نجر ترى يكونن أبوشتنا زرد أن أبوشتنا زتفتصم نجر سيالله صدقنا أبنا توسيدنا يو نايبيت فردق وانقايو بدقز قبر ኃጢአተኛ ተበህልና ተሰልፍና ነርና ሞትን ናይዘል ዓለም መቅጻዕትን ግባአና ነሩ ክርስቶስ በዝፈጸመው ነገር ሲ ኖ ጸዲቁም ይሁም ተባህልና በክርስቶስ ኢየሱስ ካብቲ ዝጽበየና ዝነበረ ቁጣን መቅጻዕትን ሲ ደህና በደገግን እሱ ጥራ ይኮነ አውሽጥና ድማ ዘተፈጸመ ነገር አለ ሐድሽ ልደት ተካሂዱሎ ምጽራይና መንፈስ ቅዱስ አውሽጥና መጽዩሎ ሐድሽ ፍጥረት ሲ ገሩና ሐለፈ ጊዜ ለኩም ናይ ብሉይ ኪዳን ሰብ መስዋዕት መሰቅረበስ ይቅረ ከም ተባህለ ምህረት ከም ተገብረሉ ኃጢአቱ ከም ተኸድነ አሚኑ ምህረት ተገይሩ ለይሉ ይኸይድ አውሽጡ ዘተገብረ ነገር እኮ የለም ግን ነጥቃል ዝብሎ ጥራይ አሚኑስ ነተስርዓት በመፍጻሙ ጥራይ ሲ አምላክ ምህረት ገይሩለ አሎ ከም ቃሉ ይሉስ ይኸይድ አናን ንስኻትኩምን ጽድቅ ረኺብናይና ናይ ዘላለም ህይወት ረኺብናይና ሰማይ ናትና ኾይኑሎ እዚ ጥራይ ግን ድማ ይኮነ አውሽጥናስ ዝርዳአና ነገር በመንፈስ ቅዱስ ተፈጽሙሎ ሐድሽ ልደት ተካሂዱሎ መህጻብ መህዳስ በመንፈስ ቅዱስ አውሽጥና ተገይሩሎ ክብረና አምላክና ይሁን አቤተ ክርስቲያን ስለዚህ ተመዝገብና ድህንኩም ይሁን ተባሂልና ይኮንና እንዲህና ምድሃናስ በመንፈስ ቅዱስ መስመንፈስና ሆይኑ ስለዚህ መስከረልና ተረዲውና ፈሊጥና ይንበር ማንም መዝጊቡና ገለሲ አብይድ ሰብ አይኮነን ምስአመና ዮስ መንፈስ ቅዱስ አቡሽጥና ዝገበሮ ነገር ሲ ተረዲውና አለው ኢየሱስ ክርስቶስ ጎይታይ ዘተፈጸመ ነገር አለው አቡሽጥና ዝሆነ ነገር አለው አቡሽጥና መንፈስ ቅዱስ ዝገበሮ ነገር አለው አቡሽጥና ሐድሽ ሰብ ተፈጢሩሎ ስለዚህ ዚዩ ዝብለና በመህጻብ ሐድሽ ልደትን በመህዳስ መንፈስ ቅዱስን ይሉና አብናይሎም ማልት ድማግን መጽኸሎና መንፈስ ቅዱስ ዝገብሮ ነገር አብ ቁጥር 13 14ና ክንሪ ቅድሚ ናብታ ቁጥር 13 ግን በቀጥታ ቅድም ምእታዌ እዚ ክፍል እዚ ካብ ቁጥር 3 ክሳብ 14 ዘንበብናዮ ሀደነውህ ሴንተንስ ሓደ ጊዜ ቁጥሮ ፈቲነ ነይረ 10 ወይ 10 ሓደ ዝኸውን 4 ነጥቢ ኣብ ትግርኛ መጽሐፍ ቅዱስ አለ ናአና ክርዳአና ሕጂ ክነንብቦ መታን ከሙ ገይሮም ቆራሪ ጾሙልና እምበር ክትርጉሙ ከለው ከሙ ገይሮም ተሐሳብ ክርዳአና መታን ጥርንፍ አቢሎሙልና በተአንቀጽ እምበር ሓደ ነውህ ምቁራጽ ዘይብሉ አረፍተ ነገር ጳውሎስ ንሰብ ኤፌሶን ገና ጅምር አቢሉ ቁጥር ሀደን ክልተ ሐዋርያ ክርስቶስ ሲሉስ ዳራይኖም ድማ ሰላምታ መስሐበ በቀጥታ አብ ቁጥር 3 ናምስ ጋና ይአትዩ ከመስግኑ ጀምሩ ቁጥር 3 ነምባ እትብ መንፈሳዊ በረከት ዘበለ በክርስቶስ ኢየሱስ ገይሩ አብ ሰማያት ዝባረኸና አቦ ጎይታና ኢየሱስ ክርስቶስ እንታይ ይሁን ይልዎ ብሩክ ይሁን ይሉ ጀምሩ የመስግኑ ዘሎ ነዝበረከት እዚ እናዘርዘረ ድማ 14 ይጎዶ ታዋና ነገር ግን አቦ በክርስቶስ ኢየሱስ ገይሩ አብ ሰማያት በመንፈሳዊ በረከት ዘበለ ሁሉስ ባሪኹና እዩ ቀንደ ሐሳቡ ክርስትና እታን ጎይታ ዘተቀበልናሉ ማዓልቲ ፉል ፓኬጅ ዩ ረኺብና
በረከት ድባሃል ነገር ሲ አቲናዩ ኢና ልክ ንክርስቶስ ኢየሱስ ክንቀበል ከሎናስ በክርስቶስ ኢየሱስ ጌሩስ ባሪኹናዩ እጂ ናይቲ በረከት ኔቸር ይነግረና ቀዳማይ ነገር እዚ በረከት እዚ በምንታይ ድርከብ ተይልኩም በክርስቶስ ኢየሱስ ድርከብ በረከት ባሉና ቁጥር 3 በክርስቶስ ኢየሱስ ይዝብሉ ከዛ 14 ተወሪድኩም ድማ በክርስቶስ ቡ ገለና በለድማ በኻለ ሽምና ገበረ 10 ጊዜ ዘአክልሲ ክርስቶስ ተጠቅሱል እዚ በረከት ከምታ አብሉ ኪዳን አብዘዳግም 18 እንደሎ ሕግ በዚ ዘርዚሩ ተፈጽም ካዮ እዚ በረከት ዝኽሰበካ ተዘይ ፈጽም ካዮ ድማ ዝመርገም እዚ ኢሉስ አባና አቀሚጡ ወደ ይኮነስ እቲ ነገር በክርስቶስ ኢየሱስ ዝርከብዩ አብ ክርስቶስ ኢየሱስ እንደህር አቲና እንታይ ንገብሮ ኢና ነዚ ሁሉ በረከት ወረስቱ ኢና አብዛቱ ጊዜ ሰብ ዝመስሎ ልክ አብ ፍርድ መስቀረበ እግዚአብሔር ህይወቱ ሪኡ ጽብቁ ተበዚሑ ድባርኾ ኣብ ሰማይቶ ድብሎ ጌጉን ጉለቱን ተበዚሑ ድማ ክድካ ባይረሐቅ ድብሎ ከምዚ ገይሩ እግዚአብሔር ዝፈርድ እዩ ዝመስሉ ኣብ ሕግ እንድሕር በጽሕና ሓንቱን ተፍሪስካ ኣኺለ ኣብነት ክበኩ ሎምን ጎካ ረፊዱ ባሎ ሎምን ካብዚ ናብ ገዛ ከይድ ከለኹ መኪና ሂዘ ኣብ ዲርፉት ስፒድ ገይረ በስፒድ ከኸይድ ከለኹ 140 ረጊጽ ይሆንበል ፖሊስ ድማ ሂዙኒ ትኬት ክበኒ ትኬት መስሓበኒ ታ ትኬት እንታይ አትብል ሜቢ ጁላይ ኦር ገለ ጁን ክንድዚ ናብ ቤት ፍርድ ቀረብ ወይ ድማ ተተአሚን ካላ ድማ ክፈል መቅጻዕትኻ ውሰድ ያትብለኒ ነቲ ፖሊስ ክከራኸረካ እንድሕር ኢለ በታ ዝተባህለት ማዓልቲ ክኸይድ ሱ ኤቪደንስ አለዎ ታክስታ ያላቶ ተመዝጊባያ አና ወንድማ ኸይደ ነቲ ቤት ፍርዲ ቀይደ ነቲ ዳኛ ከምዝን ተዝብሎ እንታይ መስለኩ ክቡር ዳኛ ድገር መካ ንግወተ ሲኤን ኣብ ቸርች ክመጽ ከለኹ በታ ዝተባህልኩዋ ስፒድ የደኸይድ ነይረ ቀይሕ መብራቲ ክትብለና خلاص ቀይሕ ደው ይብል ነይረ ሌን ክቀይር ከለኹ ሳይን የብርሕ ነይረ ኩለን ሕግታት እናፈጸምኩ ኣብ ቤተ ክርስቲያን መጽ ክምለስ ከለኹን ኩለን ሕግታት እናፈጸምኩ ነይረ ቁርብ ግን ኣብ ትዲርፉት መስአተኹ ተሃዊኸ ቁርብ ግብር አቢለላ ስፒድ እና ምሕረት ዶ ትገብረለይ እንተ ዝብሎ ታይብለን መስለኩ ቁርቡና ግፍሕዋሞ እዝራ ዓመት ሙሉ ዛ ላይሰንስ ካብ ዝሕዛሲ ሓንቲ መዓልቲ አፍሪሰ አይፈልጥኒ ሕጊ ተይለዮስ አይሰማዕንን እቲ ሕጊ ዘሎ ነቲ ዝበደልክዎ ዝተሓላለፍክዎ ንምቅጻዕ እምበር ነቲ ዝገበርክዎ ጽቡቕ ሲ ሪዋርድ ክገብረኒ አይኮነ እቲ ሓንቲ ዘሕለፍክዎስ እዚ ሁሉ ዓመታት ዝገበርክዎስ ብዘይ የገድስ ተፈሪደለሁ መቅጻዕት አይኮስዳለን ገለ ሰባት ሞራሊ ደሃን ስለዝኾኑ አነኮ ከም ካልኦት ሽጋራ ይስትኔ መስቴ ብለይን ከምዜ ብለይን ደሃኔ ገለ ኢሎምሲ ሰማይ ዝኸዱ ይዝመስሎ ጭዋ ናብ ሲኦል ትኸይድ እዩ ዝኸውን ምስ ሽጋራ ደይሰቲ መስተ ደይሰቲ ግን እስቲል በክርስቶስ ኢየሱስ ስለዘየለ ዝዝባሃል ዘሎ በረኸት አይረኽቦኒ እዚ በረኸት እዚ ዝርከብ በክርስቶስ ኢየሱስ ጥራዩ ክብርና አምላኽና ይሁን ካብ ካልኦት አወዳዲርና ገዛ ርስናሲ ዘሐሽና መስይሩ ክራኤና ይኽእል ኸውን ግን እቲ ምስትቃል ምስ አምላኽ ክብር ያኸሎ ሲቱ ሁሉ ምስተደርደረስ ደይነ ሰግሮ ኸውን ስለዚህ እዚ ኔቸር እቲ በረከት በምንታይ ድርከብ ተልኩምኒ ተይዝብለና ዘሎ በክርስቶስ ኢየሱስ ብኡዝ ርከብ ይሉና ካለ አይድማ ናይዝ በረከት እዚ ኔቸሩ እንታዩ ክልተ ነገራት ይሉና አሎ አብ ሰማያት ዩ መንፈሳዊ ድማ አብ ሰማያት በመንፈሳዊ በረከት ደበለ ሁሉ አብሉይ ኪዳን ንግዚአብሔር ሰባት ከሐጉሱ ወኸለውስ ማቴሪያል ይባረኩ ነይሮ አብ ሐድሽ ኪዳን አምላኽ በክርስቶስ ኢየሱስ ምስኮና ምስተሐጎሰንታ ይገሩ መስለኩ መንፈሳዊ በረከት ይለቀይቁልና ምድራዊ ነገር አይንረክብን አይኮንኩ እንድብለኩም ደለኹ እሱን ክስእበና ተባይሉል
ክክተለና ይተባሂሉሎ በዋናነት ግን መንፈሳዊ በረከት ሰማያዊ በረከትና ወሪስና ክብርና አምላክና ይሁን ኢየሱስ ጌታዬ ለምን ጎረ ብሎም ነራ አብዙ ሆነ ቤተክርስቲያን ታቸርች ክትሽየጥ ቢልዲንግ ከፍሉ ስለዚህ ካሉስ ከተረጅ ኮይና ዳራይ ቶማገልገል ተአኪቦም ክጽልዩ خلوስ ሓደ ሰብ እንታይልዎ ኣብ ቴክሳስ ዝነብሩ እዮም እተን ኣብ መዝሙር 50 ምሽ the 1000 cattle see ኣብ እንታይ ኣብቲ አሻ አኽራን ዘሎዚ ከብቱ ሁሉስ ናይመን ናተይ ይብልምሽ ተንኩለን ናትካ ካብ ኮናሲ ኢሉ ጽሊ ጀሚሩ ካብዞም ሓረስቶትካስ ንሓደንዶ ለአኸልና ኢሉ ጽሊ ዳራይና ጸለዩን ከለው ሓደ ድማ ልክ ከምተ ዝተባህሉ አይነት ሓረስታይ ይመጽ ብዙ ክስታይ ዘለዎ ሓፍታም ሓረስታይ ቼክ ይዙ መጽዩስ ናብታ ሴክሬታሪ ይሓተት አቤሎ ተፓስተር ገለብላ አብዙ ጽልዩለው እዚ ጎይታ አታሐሳሲቡኒሞ እንኪል ወኸይድ ዳህራይ ጸሎቶም ውድም ሰበሉ መልእክት ለኩም ገሌላ ተህቦም ክፍት አቢሉን ተራያት ፓስተር እትልክ ከምዝ ጸልዮ ሓደ ሓረስታዩ ታተድልዮም ገንዘብያ በመልእታ መጽያለ አምላካስ ከምዝበሎስ ከምዝበልከዮስ ከምትጸለነዮስ ሓረስታዩ ሊይኹሎ ኢልዎ ኢየሱስ ጌታዬ ታይክብለኩም ደለ በመንፈሳዊ በረከቱ ተባሪኽና እትምድራዊውን ግን አይተርፈናን ይስእበና እዩ ኢንፋክት በመንፈሳዊ በረከት ምብራኽና ጽቡይ ነው እንታ ይመስለኩም ስጋዊ በረከት ነት መንፈሳዊ አይጸሎን እጂ አብ ዓለም ዘሎ ቢሊዮነር መኒው ቢል ጌትስ ዲ ሁ ኤቨር በልወስ መጽዩስ በመንፈሳዊ ነገር ዶ ገለለው ወዲ ይብሉንኩ መንፈሳዊ ዘተባረከ ግን አብት ምድራዊውን እና ተባረከ ከገይድ እና ገዘ ከገይዱ ምክንያቱ እትዝረአ ካብት ዘይረአ ስለዚህ ኔቸር ናይ ተበረከትና መንፈሳዊ መሆኑ ሰማያዊ መሆኑ ይነግረና እት ነገር ከማአሱ ተፈጽሙ ድሮ ተፈጽሙ ዝባረከና ይዙብሎ እጂ በህጂ እና ተባረከና ንገይድና ወንገይድና እና ባረኩስ ከባረከከ ግን ክርስትና በአብዩን ተሪኹሞ አብታ ክንድህን ከሎና ዘተባረክናዮ በረከት ተረዲኻ እሱዩና ተፈትሐ በተቀላሉ እግዚአብሔር ስለዝባረከና ንሱና ተረዳኻዮ ናይ ጳውሎስ ጸሎታቱን ተሪኹሞ ነቲ እግዚአብሔር በክርስቶስ ኢየሱስ ዝገበረልና ነገር ተረዲኻ መንባር ከሉ መታን የእንትና خبر በሁሉ ምስተዋልና አምሮን ክትባረኾም እና በለ በዛባ ፍልጠትዩ ቆሎሴ ፊሊፒ ኪዱ ሁሉ ሲ ዝጽልዮ ጸሎት እዚዩ ስለዚህ ኦሬዲ በክርስቶስ ኢየሱስ ሲ ታይኮናይና ተባሪኽና ኢና አብተ ዝርዝር ከመጽኸለኹ ገገለ ሐሳባት ከእቶይ እጂ ካብዚ ምርዳ እንታይ ንብል ብሩኺኻ ብርኽቲኺ እጂ ታሪፈ አምሽ ከማን እግዚአብሔር ይባረካ ብሩኺኻ you're blessed ያ ትክክል እዩ ግን ነግረኩም you are blessed ተባረከ ኢኻ እና ተዘርዘረ ግን ዝኸይድ ነገራት አለው ትፍክራሉ ጥራይ ድማ ደይኮነስ ዲስፕሌይድ ክትገብሮ ዝግባ ክግለጽ ዘለዎ ክትኮኖ ዝግባ አካ ህይወቱ ኢየሱስ ክርስቶስ ጌታዬ እና ሆንካዮ ተነብር ከምትዘብ ተባረከስ ብሩክ ኮይንካ ክትነብር አብዚ ይብሎ ይደሃን መጽሐፍ ቅዱስ ፊልጵ ከዛረብ ከሎስ አይኮነና አናስ ንብረትኩም ከማንሲ ንወንጌል ዝበቀ ይሁን አይኮነን አነብ አብዩሲ ንብረተይ ከማንሲ ንወንጌል ዝበቀ ክብረና አምላክና ይሁን እጂ ዝበረከት ጳውሎስ እና መስገነ ኸይድ ከሎ በሰለስተ ይመቅሎ ካብርባዕተ ክሳብ ሽዱሽተ ዘሎ ንእግዚአብሔር አቦዩ ዘመስግን ብዙ ነገራት አለው ግን ክልተ ነገራት ጥራይ ንርአ በዋናነት ደመስግነሉ አቦ አብድህነት ባይዘው ስላሴ አብድህነት እዩ አቦ ወዲ መንፈስ ቅዱስ
አቦ ሀብት ደህነትና እንታይ ገይሩ መስለኩም ቅድመ ምስራት ዓለም ሐሪየና ይብል ካላይ ድማ ውሉድ ክንኮኖ ቀደም መደበና ይብል እጂ አምላክ በክርስቶስ ኢየሱስ ቅድመ ምስራት ዓለም ሐሪዩና ዩ አምብለስድ ክብል ከለኹ እዚ ቆይ ሐሪዩና አምላክ ውሉድ ገይሩኒ ውሉድ አምላኬ ሕርየት አባይ ድወደቀን ሰቤ ዝተሐረኹ ሰብ እጂ አንቶይ ከም ዝበልኩኹም እዚኣ ግን በህይወት ክትግለጽ ኣለዋ ጥራይ ንብላ ይኮነትን ገለ ጊዜ ሰባት ዘይምቕባል ገለ ከገጥመና ከሎስ ሩኽምሽሽ ክንብል ከለና በቃ ስብርብር ክንብል ከሎና እዛ ቃል እዚኣ እኮ አይተረዳእትና ታተባሪኽና ኢና ንብላ ደለና ነገር ሲ አይተረዳእትና አብዙ ውሽጥ ዘሎ ሀብትሲ ከፊትካ ዘይውዳእ ኤግዛምፕል ክበኩ ሓደ ወድ ንበል ብዙ ጊዜ አወዳት ከሙ አይነት ኢጎ ስለዘለና ወድ ድብል ደለኹ እንታይ ንኸውን መስለኩም ወድ እጅደይ ተመርዓው ተኾይኑ ሓንዱ ጓል ከይዱ ይሓትት ልክ ድርስኦ ወድ እንታይ መስለኩም እሱ ካብ ኩለን መሪጹ ከይዱ ከምዛ ሓታ ዘሎስ እሳውን ናይ መምራጽ መሰል ከም ዘለዋ ሲርሶ ካብቶም ዝሓተትዋ ዘበሉ ሁሉም ሲሳውን ሕራይን እምቢን ክትብል ሲ መሰል ኣለዋ ከምቲ ኩለን መሪጹ ዝመጻ እሱን ሕራይ ትብሎ ተደልያ አይደልየትን ድማ በፍቅሪ ሓወይ ኻስኻ ደሓኒላ ኖ ኢላ ታቀይ ካርዱሲ ተሰክሞስ ትኽእል ያ መሰላይ ከሙ ግን ሓደ ክልተ ሰለስተ እንዶ ይግጠሞ እንታይ ከኸውን ይጅምር መስለኩም እዚ ሰብ ስብር ይብል እጅዚ ተባሪኺ ኤገለሲ አብ ያሎ አምላክሲ ቅድም ምስራት ዓለም ሐሪዩኒው ሰብኮ አይኮነም ንጉስ ነገስታት ፈጣሪ ሁሉ ጎይታ ጎይቶት ሐሪዩንና በልካሲ ሰባት ስለዘይ ተቀበሉ ካሲ ከመይገርካ ስብር ትበል ኢንፋክት ፈቃድ አምላክ ይቆ ይኩባል ደሎ ግረ መንገድ ደይና ናይ ሜሬጅ ገሪያ هذا ما قلتكم من الباتتن دابي هذا كمو خبل سميلو كلت دين جلس ابينوس داراي دماغ انيوس نابتا እግዚአብሔር ነው ዝበለትሉስ አትዩ ዳራይ ከሐስቦ ሁሉ ወይ በግል አጋጣሚን ተተራኺብና ሲሉ ቴንክ ዩ እንኳ አብያኒ ናብት ዝበለካስ በቃ ወሲዱካ እግዚአብሔር ይመስገን እንታይ ክብል ደሌ እዚ አብይወትናስ ተረዲዩናስ ክንኮኖ መመሊስናስ እጂ ንምንታይ ከሙ ንኸው ንምንታይም ሰባት አይተቀበሉናን ገለልናስ ረኽምሽ ንብል ስለዚህ ተረዳናኩ ልኡል ተቀበሉና خلص ልኡል ውሉዱ ገይሩና خلص ናቱ ኮይና خلናስ ይመስለኩም ዶ ወዲ ንግስት ኤልሳቤጥ ሲ በሃደ ድኻስ ይቀን አቤት ንጉስ በሙላዱስ ጸጽባህ አንበቃ ፕሪንስ እና በለና ተሐጎሰንበር በሃደ ድኻስ አይቀነን እኮ ነና ደማስ ናይቱ ንጉስ ካብኮና እሱ ካብ ሐሪየናሲ ከመይ ጌርና በዘዘይን ሕጎስ ኢየሱስ ክርስቶስ ጎይታይ ከላይ ካብ ቁጥሪ ሸዓተ ተክሳብ 10 ክልተ ዘሎ ድማ በዛዕባ ወዲ ዝዛረብ ምድሃን ሕድገት ኃጢአት ከም ዝሃበና ይዛረብ ቡ ምድሃን ሕድገት ኃጢአት ይብሎ ወሪዱን ድማ ኩሉስ ቡኡ ይጠቅለል ድማ ይብሎ እጂ ብዙ ነገራት ይወዱ በክርስቶስ ኢየሱስ ዝኾነልና ግን እዚን ጥራይ ንርአየን ሕድገት ኃጢአት ረኺብናይና ምድሃን ኮይኑሎ በእንግሊሽ redemption ዝብሎ ማለት እዩ we are redeemed ተአድግናይና በደሙ ምድሃን ኮይኑልናል ኩሉ ድማ ፍጥረት ዘበለ ሁሉ ድማስ በክርስቶስ ኢየሱስ ሀደ ማልተስ ከተቀላል ፍጥረት ዘበለ ሁሉ ሲ ነው ይጻባበሉ ካብ ቁጥር 10 14 ግን አይሎም ማልተ ሐሳብና በመንፈስ ቅዱስ በናይ ተስፋ መንፈስ ቅዱስ ተሐተምኩ ተኸለይት ድማ ቁጥር 14 ንውዳሴ ክብሩ እርቡን ርስትና ይብሉ መንፈስ ቅዱስ ተሐተምኩም ሀደ ንሱ ድማ እርቡን ርስትና ይብሉ ኸላይ ቁጥር 13 ቅድምና ብዛ ሐሳብ እዚ አመምጹ ግን ከምዝ ዝብል ቃል ንረክብና ንስኻትኩም ብኡ ቃል ሐቂ ናይ መድሃንኩም ወንጌል መስማዕኩም
ብኡውን ምስ አመንኩም ብናይ ተስፋ መንፈስ ቅዱስ ተሓተምኩም ይዝብል መጀመሪያስ ሰለስተ እንተን ደረጃታት ተሪኹም ነቲ ቃል ሐቂ ምስማዕ አሎ ማለት እዩ ቃል ሐቂ ምስማዕ ዳህራይ ድማ ኸላይ ደረጃ ድማ ነቲ ቃል ሐቂ ዝሰማዕኸዮስ ምእማን ዝናይ ሰብዩት ተራዩ ምእማን ታሳልሰይቲ ሹ ናይ አምላኽ ተራት መጽእ በመንፈስ ቅዱስ ድማ ምህታም ይኸው እቲ ቃል ሐቂ ግን መጀመሪያስ ክስማዕ አለው ደዘ ብለን መጽሐፍ ቅዱስ ሰባቲና ናብቱ ዝደለናዮ ሐሳባት ንመጥምበር ኩሉስ ተቀምጡልናል ብዛባ ፕሪዴስቲኔሽን ከም ኤፌሶን ገይሩ ዝዛረበለን ከምዛ ምዕራፍ እዚያ ድማ ዝዛረበለን ግን ኩሉ ነገር ሲ በቃ ማለት እግዚአብሔር ዘዛሃረዮም ሲ ሐሪዎም ይሳቶም ምድሃኖም አይተርፍን ኢልና ወንጌል ደይ ንሰብኽን ደይ ንጽልይን ከይንኸውም መታን እንታይሉና መስለኩም አብዚያ ቆይ ብዛባ ሐሪት ተዛሪቡ ጸኒዮስ አብዚያ ድማስ ነቲ ቃል ሐቂ ምስማዕ ምእማን የድልዮ ድማ መኻዊ ነገርና ትቃል ሐቂ ሲ ክስበኽ አለው ማለት እዩ ክስማዕ አለው ኢየሱስ ክርስቶስ ጎይታይ ሰባሲ ከአምኑ ወድማ አለው ኢየሱስ ጎይታይ ዳሃን አምላኽ ዘዛሃረዮም ሲ ምምጾም አይተርፎኒ አነ ጸለኹ አይጸለኹ አነ ነገርኩ አይነገርኩ ከይንብል መታንሲ አብዛ ዘሰም ምዕራፍሲ ተቃል ድማ ሰማዕ ተቃል ድማ እመን ከም ዘለው ይነግረና ዲኤል ሙዲ እንታይ ብል ነይሩ መስለኩም God ይብል ክጽልኸሎ save the elect ነቶም ዘሐረኻዮም ሲ አድሕኖ ውስኽ አቢሉን ድማ elect more አና ይፈልጥኔ ማን ከተሐሪዩ ስለዚህ ምጽላዬ ግን አይቋርጽኔ ድማ ማን ተሐሪዩ ስለዚህ ይፈልጥ ሲ መንካሬ ድማ አይቋርጽኔ ኢየሱስ ክርስቶስ ጎይታይ ተቃል ክንነግሮ ይገባ ከስማዕ አለው ተሐር ድማ ክእመን ቃል ሐቂ ይዝብሎ እተቃል ቃል ሐቂው እንታይ እትቃል ሐቂ ክልተ ነገራት እዩ ቃል ሐቂ ድብሎ ደሎ ሓደ ወንጌል እንታይ ዝነግረና መስለኩም ሓደ ገጹ ሰብ ኃጢአት በመግባሩ ካብ አምላኽ ወዲቁዩ ኩላቶም ወዲቆም እዮም ክብረ አምላኽ ሲኖም እዮም ኩላቶም ዘይጠቅሙ ኾኑ በክርስቶስ ኢየሱስ እንተ ዘይኮይነስ ምንም ነገር ከምታ አንተ ይዝበልኩኹም ብዙ ጽቡቅ አለኒ ገለለኒ ተባሂሉስ በሞራሊቲ በገለ ዘኸውን ነገር የለን እታ ሐቂ ኩላትና ከምዝ ወደቅና ይዝ ነገርና ስለዚህ ዝቃል እዚ እዛ ሐቅ እዚ ከእመን አለው መጀመር ካላ አይድማ ወንጌል እንታይ ይነግረና አነ ንስኻትኩሙን ከይን ትመቅጻት ትሁሉ አባና ከይወርድ መታን አብ ክርስቶስ ኢየሱስ ንሁሉ ንሱ አውሪድዎ ስለዝኾነ እሱ ተሰኪምዎ ስለዝኾነ ቡ በክርስቶስ ኢየሱስ ድማ ናይ ምድሃን ደገ አሎ ንምትራቅና ድኸውን ንምድሃና ዝኸውን ነገር ሲ ክርስቶስ ኣብ መስቀል ፈጺምዎ ይዞ ሐቂዩ ስለዚህ ነዚ ክልተ ሐቂ ምስተረዳእና ኢና አሚንና ዝብሃል ነዛ ማህተም እትብል ሪና ኢና ክንዛዝም ተቅልል ከብለኩም ሞን ናብዛ ሐሳብ እዚያ መጽና ክንዛዝም አይና ጅንታ ይዝብለና ዘሎ ነትዝድሓንኩም ሙሉ ቃል ሐቂ ወንጌል ምሰማዕኹ ድማ መስአመንኩም በትናይ ተስፋ መንፈስ ቅዱስ ተሓተምኩ ዝሕተም ዘሎ ትዛአመነ እዩ ዝሓትም ዘሎ አምላኽ እዩ ማህተም ድኸውን ደሎ ድማ መንፈስ ቅዱስ እዩ ሕጂ ማህተም ንምንታይ ይጥቀሙሉ ነይሮም ንምንታይ ከህጁ እንጥቀመሉ እንደ ህሪና ሰለስተ ነጥብታት ክንርኢ እሞ ምስት መንፈሳዊ ያዛሚድና ድማ ብዛዕባ መንፈስ ቅዱስ አብዝ ቦታ እዚ ክንድህን ከሎና ዝተገብረልና ነገር አቡ ይነግረናል ኢየሱስ ክርስቶስ ጎይታይ ኢየሱስ ጎይታይ ንምንታዩ ማህተም ንግልገለሉ ቀዳማይ ነገር ሐቀኝነት ንምርግጋጽ አውተንቲኬሽን ዝሆነ ነገር ማህተም እንደህር ተተገይሩሉስ እቲ ማህተም ዝገበረ አካል እዚ ነገር እዚ በሐቂ አነኤ ድብሎ ደለኹ ወይናተይ ኢሉስ ይረጋግጽ ይዘል አብሉይ ኪዳን አብዝነበረሉ ዘመን ነገስታት ነትናቶም አዋጅ ነትናቶም ቃል ድሓት ሙሉ ቀለበት ነይሩ አባስቴር ንረኽቦይና ብዙ ቦታ ንረኽቦይና ነቲ ዝተዛረቡ ወሲ
بقلبتهم جيرهم تاي قبروا يحاتموا بايزوي سغيلو خمزناتنا قلبت كي مسلكم أبتك قلبت فيتشر سالو نايت نقص نايت منقست زقلت ما نمسب زي بلو سلازي تا ما هتمتيا تا قلبت تيا أبت صحف كتجبر كلا ما نمسب زر خباسي بدهريوس بحكي نايت نقص مخانا يفلت مالتيو كلاي نوح سنتيو جنابتا منفساوي implication سلستين مسجلصكو خملساي كلاي دما نوح سنتيو security دهونه ነገር ማህተም እንደህርተ ተገይሩሉ ከከፍቶ ዝኽእል ወይ ምስኡ ደሆነ ነገር ከገብር ድኽልሲ አውቶራይዝድ ደሆነ አካል ጥረ ማህተም ተተዋሂቡ ማህተም ተተገይሩሉስ ማንንም ሲከ ከፍቶ መታሪው ተዝክሩ እንዲሆም ጎይታና ኢየሱስ ክርስቶስ ምስቀበሩስ ፈሪሳውያንና ጲላጦስ መጽዮም ሀደ ነገር ሀቲቱም እትሬሳ ደቀ መዛሙርት ኸይውጽዎ ዳህራይ ድማ ተንሲዩ ገለገለ ኸይብሉ መታንሲ ነአ ማህተም ግበረሉ ይሎም ከምት ዝበሉ ወድማ ማህተም ገይሩሉ ትናይ ጎይታና ኢየሱስ ክርስቶስ መቃብር ማህተም ዝተገብረሉ ነይሩ ማለት ማንንም ሰብነት መቃብር ሲ ከይትንኪዮ መታ ሴኩርድ ተገይሩ ነይሩ ሲልድ ዩ ስለዚህ ማህተም ነቲ ኦቶራይዝድ ዝሆነ አካል ጥራይ ከገብሮ መታን ናብነ ደብዳቤ እንደህርተ ትላ አኻላን ተኾይና ሲልድ ምስኮነት ቲ ሽሙ ዘሎ ሰብ ጥራይ ከከፍታ ዘሎ እትደበጻ ጽሕሲ ካብ ኪዩሪሲቲ ካብ ገለስ ክፍድሮ ከብላ ገለመለ ከብል እኮ ይብሉ ኢሌጋል እቲ ኦሬዲ ሽሙ ዘለዎ ሲልድ ኾይናላ እሱ ጥራይ ከከፍታ ድኸል ስለዚህ ማህተም ሴኩሪቲ ሳልሳይ ድማ ዋንነት ይደሪ ኦውነርሺፕ ማህተብ ድገበረ አካልሲ ነት ማህተብ ድገብረሉሲ እዝናተ ይዝብል ዘሎ አይ ኦውን ኢት ባሪያ ምልክት ይግበረሉ ነው በትጎይቱ ድማ አብ ቆርበቱ ክታብ ይገብሩሉ ከምዘ ታቱ አይነት ገለጥ አፊኡሲ ናተ ይለም ከብሉ ወመታን ከምጽ ወመታንሲ አብት ቆርበቱስ ምልክት ነይሩ ታቱ ነይሩ ናቱ ከምዝ ሆነስ እትዋና ኸሪመታንሲ ምስ አደጎነ ተባሪያስ ናቱ ዝሆነ ምልክት ይገብረሉ ነይሩ ስለዚህ እዚ ሰለስተ ነገራት ይዘሪ የጅዝ ሰለስተ ነገራት ምስ መንፈስ ቅዱስ እንዲሁ ዘምጾ ዘሎ በትናይ ተስፋ መንፈስ ተሃተምኩም እንዲሁ ዝብሎ ዘሎስ እንታይዱ ኮይኑልና ደሎ ምስ አመና ነት ወንጌል ነትናይ ናይ ክርስቶስ ወንጌል ምስ አመና ምስ ሰማዕናዮ እሞ ምስ አመና መንፈስ ቅዱስ ድማ ሃተመና እንዲሁ ዝብል ዘሎ እንታይ ኮይኑልና ዘሎ ከምታ አንቶ ይዝበልኩሁም እቲ ዝኾነልካስ እናፈለጥካ ንኡና ነበርካ መኻድዩ ድተባረኽናዮ በረኸሲ ብጥቕልሉ አትድሕነት ኮይኑልና ኣሎ ግን እናፈለጥናዮ ውሽጡና ተረዳእና እናኾናዮ ክንከይድ አንተ ኣብ ሰማይ ምስከናስ እዙውን ነይሩና ድዩ ክንብልሲ አይግባአና ድዩ ትዝኾናዮን ዘለና ነገርሲ ክንርድኦ ይዝግባእ ሞት መንፈሳዊ ኢምፕሊኬሽን እንታይ ታደ ተሐቀኝነት እንታይ ምርግጋጽ ይል ማህተም ዘአረፈሉ አካልሲ ናይት ና ሐቀኝነቱ ናቱ መሆኑ ዩዘሪ እቲ ማህተም ብዙ ጊዜ በፍላይ ድማ አብዘ ዘሐለፈ ክልተ ዓመታት ናይ ኮቪድ ጊዜ እቲ አማኒ ይሁን ዘይ አማኒ ብዛዕባ ሓደ ማህተም ብዙ ይዝፈልጥ ብዙ ይዝዝረብ ኣብ ግብረ ኣብ ራእይ 13 ዘሎ ብዛዕባ ተሽዱሽተ ወላ ታክዳን አይገብራን ወላ እቲ ታይዝ ባል ቫክሲኔሽን ገለ ሁሉ መስኡ ተሐዘስ ሕቶይ ብዛዕባ ዘሓደ ማህተም ግን ብዙ አይነ ርድኦን ኢና ህጂ ብዙ ጊዜ ዝመስለና አቡ ካብ ዘሎ ካብ ምዕራፍ 13 ካብ ዘሎ ተበጊሱ እንዲሰብ بزيبو صداقة يقبرون أي شيطان يوم سلازبل قال فيزيكال نجر كهون الله ويلي يسب كله زأمن سطري بتحدى جزء سطري نانوري كن ما هتم ملكتكوك هلا نجرون الله أبلو كده هنجميرو ما هتناي ما هتم نجر الله تذكروا دو أبزداقم نابنت مقرافة سرت هذا كتر أسرت شمونته طيب المسلوك أبداكم نملك تسروه
أمنكو خلت عينكم دماس اتخطاب يغونكم قبل كلوس نمنت أيو عب لبكم من عب نفسكم من أمبروه بزبليو زجمر هجي صبوك يركم تكتاتلون تقولكم حزن ناي منفس قدوس محتم تحاتيمنا إنا authentication نايو مفلتانا ويدما نلالي يلو نجار يكنبل كلونا كابو زخده حدا نجار على زرع نجار بمنفس قدوس كوس تحاتمنا يل بمنفس قدوس جناس لازم تحاتمنا منفس قدوس داقم زتولدنا اللو ما قلت سلز توهبنا نت ريلي ناتو مخوانا نجار زرعي سنتها لنا مسلوكم دهراي ناي منفس فرز بحال نجار ناي بحق ناتو مخوانا سي ورقة همسينا أنا نهلكا نا يسوع يقول أين بلنينا ناتو مخوانا جن منفس قدوس أبانا مسيوس سقيلو درمان تخوينو ترى ينبرن كم تقولات يا مرا فهم مش تزنقرنا ناي منفس فرز بحال نجار سيام من قصة أملاقسي ببلئن مستنسي أيكونت بمنفس قدوس جنا أنتيا اللهم دو سلامن صدقنا حاجوسني سلازي بمنفس قدوس زغونا نجارسي أبيوتنا أن تجلسه ناتو مخانس يرئي إخزيابير أملاخ ستمسكنا يخون كلتف كلايتي تغليت زبلنا إياه وحسننا تويلنا secure دينا كريستنا ناس كابت زجمرنا إياه كسا مودعتا كسا نقويتا نريو كسا مودعتا سي تأمامنا نغيد كنبات صحينا نبل نمنتا ينتهي الناس ازي security سلازلنا كوي تحاتيمنا إل إفيسون مراف 4 قطر 3 تقولاتنا نفلتات أغسلا اتنا مقالتي مدحان اتحاتهم كمولو منفس قد نايكزيابير منفس قدوس انتهي تقبروه ايتوغوهيو نمقالت مدحان سنتهي جيرونا الله حاتيمنا كسا the day of glorification سي بمنفس قدوس تحاتيمنا لنا ازو كويو دت امامنا هجي من قدغ نجمر كلنا خلات ناسي كابز تبقسنا جي ادمنتن كن كيد اندهر كوينا لو مقالتي انتهي نري road condition نري ويزر اتينا نري نمنتاي ابت منقد قال نجر كاي يغطمني برد بزيحو ወይ ሸተት ከይብል ወይ ደው ከይብል መታንሲ እት መንገድ እስከመ ያለው ሪኦ ይልናስ ሮድ ኮንዲሽን ሪናይና ወጽ ክርስትና ድማ ዝጀመርናሉ ጊዜ ከሳማ ወዳታ እስከመ ይርና ይና ንበጽህ እንደሪልና አብካለ እኮ አይኮነን ተወኪልና ዘለና እዚ ከሳማ ወዳታ ከሳታ ማልት ምድሃን ከሳ the day of glorification ሲ حاتمونالو حليونالو ኢየሱስ ክርስቶስ ጎይታይ كاين غيد مدحناون سي نسئنو ነገር ገለኮ እዩ الناس ابصصبح በቃ እናፈራህና ከይነብር መታን ሲን ታይሉናለሁ ተሐቲምኩም አለሁ 430 እኮ ከጉሂ ይخልዩ ግን አይገድፈካል ቲ يعرف ደብለና ሲ ዝኩ ሐቂው በመንፈስ ቅዱስ ሲ ተሐቲምና አለና አንተ ጠቅስ ከምበልኩሞ ቀጽልና ብታሳልሰይት ሾኽን ወደ ቀዳማይ ጴጥሮስ ምዕራፍ 3 ምዕራፍ 1 ካብ 3 ክሳብ 5 ተመሳሳለ ሐሳብ አለው እትን ዘይ ሐልፍን ዘይረክስን ዘይጽምሉን አብ ሰማያት ተአሪቡልና ዘሎ ርስቲ ብና ኢየሱስ ክርስቶስ ትንሳኤ ካሙታት ብዝህ ምህረት ንህያው ተስፋ በሐድሽ ዝወለደና አምላኽ አቦ ጎይታና ኢየሱስ ክርስቶስ ይባረክ ምስበለ ንስኻትኩሙን በኃይለ አምላኽ በመንፈስ ቅዱስ ማለት ነው በእምነት ነትብዳህራይ ዘመን ከጋድ ዘለዎ ተዳለው ወመድሃን ተሐሊሁም አለሁ እዚ ማህተምን በአርንታይ ዝነግረና ዘሎ ነታት ጋድ ዘላ ማልት ከሳም ወዳታሲ በዚ ማህተም እንታይ ተገረለሁ ተሐሊየለሁ ኢየሱስ ጎይታይ መንፈስ ቅዱስ ይዛሐዘና ዘስግ ነገር ይብልናን ክብርና አምላኽና ይሁን ድንገት ከምዚ ለቀጠፍ ድንገት ኖ መንፈስ ቅዱስ ይዛሐዘና ክብርና አምላኽና ይሁን ኢየሱስ ጎይታይ ታናይ ወዳታ ድማ ዋንነት ያተሪ ማህተም ዋና መሆኑ ይዘር ይለኩም ነህና ናቱ ከምዝ ቆና ንሱ ከምዝ ወረሰና ንፈልጠሉ ሀደ ነገር ሲ መንፈሱ ይቡናል ጳውሎስ አብ ቆሮንቶስ
መቅደስ አምላኽ ምዃንኩም አይትፈልጡ እንዲሁም ክብል ከሎ እንታይ ዝብል አቡ ማህደር መንፈስ ቅዱስ ምዃንኩም መንፈሱ አባኻትኩም ሲ ሓዲሩ ስለዘሎ ኮይ ሕጂ ኣብ ምድርና ቴምፕል ድበሃል የለን መቅደስ ድበሃል የለን they can claim ቴምፕል ኢሎም ክብሉ ሁሉም ቴምፕል መቅደስ ማለት ግን ናይ እግዚአብሔር መንፈስ ዝሓድሮ እዩ ታ መቅደስ ትበሃል ዝነበረሲ መንፈስ እግዚአብሔር ሲ ስለዛ አረፋ እዩ ነይሩ ሕጂ ግና ኣብ ካለ ቦታ የለን ናይ እግዚአብሔር መንፈስ በቲ ኦምኒፕሬዘንት ኣብ ኩሉ ቦታ ይነብር ብዝብል ሴንስ ተዘይ ኮይኑ ማህደር መንፈስ ቅዱስ ሲ ንህና ኢና መንፈስ ቅዱስ ድማ ከሓድረና ከሎስ እንታይ ኢሉ ይመጽ ይመስለኩም ታ ኢምፕሊኬሽን እዚ ያሐዙኒ በዚያ ሆደ ናተይ ኢሉ ዝሓድር ደሎ ኣብ ናይ ሰብ ገዛ ሳይተኸይድ ነህ በቀዳማይ ገዛ ለዊጥናስ ሕጂ ልክ ኣነ ዝኸዳ ፍሎር ደይኮነት ሓንቲ ኻለኢቲ ፍሎር ወሲኻ ከይደረስ እዩ ምሸት እዩ ደኺመ እቺ ኣትየስ ልክ ታናትና ፓራላል ንላዕለ ኸይደ እቲ መፍትሕ ድማ ድገርመኩም ተኸፈትኩዎስ ተኸፊቱ ክፍት ተበልኩዎ ግን ካል ገዛ ደይፈልጦ ንብረት ገለ ሕጂ ቁርብ ሰከንድ ሲ ወሲዱለይ what is going on ክርዳ ምሸቱ ጸልማቱ እንኳን ሰባት ደማ አይነበሩ ዳራይ ተረዲዮኒ ኢለ በሰላሜ አጽየዮ ኸይደ ንምንታይ ናብቲ ገዛ አትየስ ደይደቀስኩ አይገዛይን መንፈስ ቅዱስ ተረዲኩም ነው ንምንታይ አባይ መጽዩ ዘሎ ንምንታይ አባይ ሐዲሩ ደሎ አትላልኮ በደሙሱ አዲጉና ስለዘለይ ኦውነርሺፕ ንሱ ስለዝወሰደ ዛህይወትና ናትና ይቆለትን ጅናቱ ያ መንበሩይና ከምዝበልኩኹም እዚ በክርስቶስ ኢየሱስ ዝተባረኽና ዮ ነገር ክንዝርዝሮ ከለና በህይወት ዋላና ተመንዘረ ዝኸይድ ናቱ ከምዝኾናና ተዛረብና ሰምታይምስ እንታይ ንብል መስለኩ ተአምላኽ ደሓቶ ቃል እግዚአብሔር ድብሎ ነገር ክንበሃል ከሎና አይጠመንን ይሆሙ ንብል ከሙስ አይከውንን ይብል ህይወት ከህም ካዮ ናተዩ ኢሉንሎ ናቱ ኢልና ጸኒህናሲ sometimes ድማ እንደሊ ከለናስ ናትና ነገር ድማ ክንገብር እንደሊ እንደ ህይወትና ህብናዮ የለና ኦነርሺፕ ሲ ወሲዱሎ ጂ በቃ ሐቲሙኒው ንፍክረሉ ጥራይደ ይኮነስ ሐቲሙንሎ እንደ ህር ተረዲውና በተሐደ ድማ ናቱ መንበሪው he is the owner አነ ደስ ከም ዝበለንት አይኮንኩ እንደነብር ህጂ ህይወቴ ይበየሎ ኢየሱስ ክርስቶስ ጎይታ ክብረና አምላኽና ይሁን ስለዚህ ምናልባት ሎሚ ምናልባት ለመጀመሪያ ጊዜ መጻኹም እንተለኹም ዘይወሰንኩም ሰባት እንተለኹም አምላኽ በመንፈስ ቅዱስስ ይሐትም ዝናቱ ነገር ነና ግን አነዚ ቃል እዚ መስማዕና ክንአምኖ ክንቀበሎ ድማለና እግዚአብሔር አምላኽ ዝተመስገነ ይሁን ኩላትና ርእስና እናብልና ንጸልይ ሃሌሉያ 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 ካመረጽካኒ እጣን ቃጥን ተመስገን ክብል እዚህ ካብኮነ ጻውዒት ናተይ ከኽብረካየ ምሉእ ዘመነ ካመረጽካኒ
ተመስገን ክብር እዚኻ ኮነ ፃውዒት ናተይ ከኽብረካየ ምሉእ ዘመነ ኩላትና ካብ ዘለና የተሲና ካብ መረፅካኒ ዕጣን ክዓጥን መቕደስካ ኣትየ ተመስገን ክብር እዚኻ ኮነ ፃውዒት ናተይ ከኽብረካየ ምሉእ ዘመነይ ኩሉ ጊዜ ክብር ንብለካ ደጋጊመ የኽብሮ ስምካ ኩሉ ጊዜ ክብር ንብለካ ደጋጊመ የኽብሮ ስምካ አይደክምኒ ኣትየም መቕደስካ ሓሪስ ሓድስ ዘለካ አይደክምኒ ኣትየም መቕደስካ ሓድሽ ሓድሽ ክብሪ እንድዩ ዘለካ ካብ መረፅካኒ ዕጣን ክዓጥን መቕደስካ ኣትየ ተመስገን ክብር እዚኻ ኮነ ፃውዒት ናተይ ከኽብረካየ ምሉእ ዘመነይ ኩሉ ጊዜ ክብር ንብለካ ደጋጊመ የኽብሮ ስምካ ኩሉ ጊዜ ክብር ንብለካ ደጋጊመ የኽብሮ ስምካ አይደክምኒ ኣትየም መቕደስካ ሓድሽ ሓድሽ ክብሪ እንድዩ ዘለካ አይደክምኒ ኣትየም መቕደስካ ሓድሽ ሓድሽ ክብሪ እንድዩ ዘለካ እንካ ህይወተይ እንካ ትያዘላትኒ ንዓኻ ዘይከውን ኣይኹነኒ እንካ ሁለንተናይ ስኻ ወርሰኒ እንካ ሕጅን ህይወተይ እንካ ትያዘላትኒ ንዓኻ ዘይከውን ኣይኹነኒ እንካ ሁለንተናይ ስኻ ወረሰኒ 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 ኩለንተናይ ወረሰኒ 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 ኩለንተናይ ወረሰኒ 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 ኩለንተናይ ወረሰኒ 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 ኩለንተናይ ወረሰኒ ወረሰኒ
ሕይወተይ እንካ ታዝላትኒ ንዓኻ ዘይከውን ኣይኹነኒ እንካ ኩሉ ትግራይ ስኻ ውረሰኒ ቃሎት ኩላትና እናዘመርና እናመስገንና ከሎና ውረሰኒ ምናልባት እዚ ውሳኔ ዘይወሰንኩም ኣብ ማእኸልና እንተለኹም ውረሰኒ ህይወትኩም ንጎይታ ክትህቡ እሱ ክወርሰኩም ናቱ ክትኮኑ ሃሌሉያ ብንስሓ ብእምነት ናብኡ ክመፅእ ደልየ ዝብል ሰብ ኣብ ማእኸልና እንተሎ እዚ መደብ ቅድሚ ምእፃውና ንኣኻትኩም እድል ክንህበኩም ባሂብለና እግዚኣብሔር ይመስገን ከምኡ ዓይነት ሰባት እንተለኹም እጆኹም ዘሕፍር ነገር የብሉን የዳውኩም ኣርዩን እሞ ክንፅልይ እግዚኣብሔር ይባረኽ ብጸሎት ክንድግፈኩም ቃሎት ኩላትና እናዘመርና እናመስገንና ከሎና ትህልው ዶ ከምዚ ዓይነት ሰባት ውረሰኒ ኩልንትናይ ውረሰኒ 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 ኩልንትናይ ውረሰኒ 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 ይውረሰና ንሱ ናይ ውረሰኒ ውረሰኒ ግናኸ እቲ ብክርስቶስ ገይሩ ምሳኻትኩም ዘጽናኣና ዝቐብኣና እቲ ዝሓተመናን ኣብ ልብናውን ርቡን መንፈሱ ዝሃበና ኣምላኽ ንሱ እዩ ይብሎ እግዚአብሔር ይመስገን ካልኣይ ቆሮንጦስ ምዕራፍ 1 ቁጽሪ 21 በእንግሊሽ ድማ እንታይ ብሎ መስለኩም he set his seal of ownership on us ናይዋንነት ማህተሙ አባና ዝገበረ እግዚአብሔር እንካ ከንብሎ ከለና የስ ናቱ ገይሩና እግዚአብሔር ይባረክ ይዳውና ዘርግህም ንዘርግህም እግዚአብሔር ይባረክ ንመውዳእታ ጊዜ በደሙ ዘአደገና ናቱ ዝገበረና ጎይታ እንካ ህይወትና ንበሎስኪ ኩላህና እስኪዳው ይዘርጋህም እንካ ንበሎ እንካ he sets a seal of ownership on us የህዋተይ በመንፈሱ ሀቲሙናዩ ናቱ ገይሩናዩ ስተረፈ ዘመናን ህይወትና እንደማ በኢየሱስ ክርስቶስ ስም ነው ዘኽብር ይሁን እግዚአብሔር ይባረክ ማለትና ሆይኑን መወዳታ እንካ ታዝላትኒ ናኻሰይከው አይኹነኒ ሁሉን ትናይ ስኻዊ ቅዱስ እግዚአብሔር አምላክና አቦናን በጎይታ በክርስቶስ ኢየሱስ ስም ደግምና ነመስግነካለና ክብርን ምስጋናን በኢየሱስ ስም ተጠቅልሎና አኻ ይሁን በክርስቶስ ኢየሱስ ጌርካ አብ ሰማያት በመንፈሳዊ በረከት ዘበለ ሁሉ ዝባረካና አቦ ጎይታ ኢየሱስ ክርስቶስ ሃሌሉያ ናአኻ ክብርና መጻአሎና ክብር ሁሉ በሽም ኢየሱስ ክርስቶስ ናአኻ ንበይንኻ ይሁን ጎይታ ስለዚህ ረፍት ዚ ነመስግነካለና خنغملهካ خنغبرካ ቃልካ خنسمع ስለዚህ ረዳኸና ተመስገን ቃልካ ኣብ ልብና በመንፈስ ቅዱስ ከይተሓተም 33 ሳሚት ድማ ይፍረን ብላለና እግዚአብሔር አምላክ ይባርኩም ጸጉ ይብዛሃልኩም ሰላሙ ይሃብኩም ገጹ በኢየሱስ ክርስቶስ ስም ይብራሃልኩም አብትቀድወ ዘበለ ሁሉ ሞገስ እግዚአብሔር ክብር እግዚአብሔር ይቀድመልኩም ብርሃንኩም መመሊሱ ይድመቅ ሰሙንኩም በስም ኢየሱስ ክርስቶስ ተባረከ ይሁን እግዚአብሔር አምላክ ይባርኩም በሰላም ኪዱ
توم حدشت زغنا مسغلت أمز مسأنا أنت أنتو يستنقرنا أبزي نصنح بزي ما تشوفت كفتلنا هنا بزي عندنا أبو نخون قويتي يسيباركم سلام كده